ኣብዚ ኸዚ እዋን ብዩቱብ ጥራሕ 100 ዶላር እስካብ 1000 ዶላር ከም ዝሰርሕ ትፈልጡ ዶ? Months, I made over $200,000 posting AI YouTube Shorts. And in this Shorts paid $1,105. አራት ወር ሆኖታል። በአራት ወር ውስጥ 4546 ዶላር ሰርተናል ማለት ነው። በአጠቃላይ ደግሞ በዚህ ቻናል ላይ እስካሁን ድረስ የተሰራው እንግዲህ በ5.8 ሚሊዮን ቪው እንደምታዩት 13,559 ዶላር አካባቢ ተሰርቷል ማለት ነው። ንምንታይ ብኸይቱም ዘይትጅምሩ? ግን እሱም ዩቱብ ንምስራሕ ዝተፈላለዩ ነገራት የድልዮ። ካብዞም ዝተፈላለዩ ነገራት እዞም ሓሙሽተ ወሰንቲ ዝበሃሉ ከዓ ኣነ ባዕለይ መፅአ ክነግረኩም እየ ማለት እዩ። እዞም ሓሙሽተ ዝበሃሉ ሓደ ቀዳማይ ኮንተንት፣ እዚ ካልኣይ ላይት፣ ሳልሳይ ማይክ፣ ራብዓይ ካሜራና፣ እዚ ሓሙሻይ ከዓ ኤዲቲንግ ኣፕ እዮም ማለት እዩ። ካብ መጀመርያ ንጅምርተና እዚ ቀዳማይ ኮንተንት ወይ ድማ ኒሽ እንተና ብዛዕባ ምንታይ ትሕዝቶ ንናገር ከም ዘለና ንናገረሉ እሱ እዩ ማለት እዩ። እዚ ዝናገረሉ ነገር ብዛዕባ እንታይ ከም ዝኾነ እሱ እንታይ ይበሃል? ኒሽ ወይ ድማ ኮንተንት ይበሃል ማለት እዩ። ዝተፈላለዩ ዓይነታት ኮንተንት እኒኦ። ከም ኣብነት ከም ፋኒ ቲንግ እኒኦ፣ ቭሎግ፣ ትራቭል ቪድዮ፣ ብዙሓት እዮም። ኣነ ክገልፆም ኣይኽእል፣ ብዙሓት ነገር እኒኦም። ካብኦም መሪፅካ ምስራሕ ማለት እዩ። እዚ ካልኣይ ከዓ ካሜራ እዩ። ካሜራ ያው ብዙሕ ኣገዳሲ ይኮነ፣ ኣብ ገዛኹም ዘሎ ብስልኪ ጥራሕ ብምጥቃም ትቐርፁ ትኽእሉ ኢኹም። ዋንኡ ላይት እና ማይክ ካሊኩም ፅቡቅ እዩ። ማይክ እና ላይት ግን ሓሪፍ ክኾን እኒኦ፣ ኳሊቲ ዘለዎ ቪድዮ ምሳን ክኾን። ኣነ እኳ ንባዕለይ ብስልኪ ባዕለይ ብናይ ባዕለይ ስልኪ ዝቐርፅ ኣለኹ። ካብኡ እዚ ሳልሳይ ከዓ ላይት እዩ። ላይት ከም ዝነገርኩም ኣገዳሲ ነገር እዩ። ብጣዕሚ ትጥቀቁሉ ዝግበኩም ነገር እዩ። እንድሕር ዋላ ካሜራ እንድሕር ዋላ ረሳሕ ተኮይኑ እዚ ላይት ይገብረልና ኣሎ ማለት እዩ። እንድሕር ጀመርቲ ተኾንኩም ያው ኣብ መስኮት ተኾንኩም ትሰርሑ ትኽእሉ ኢኹም፣ ወይ ድማ ቀላል ኣሰራርሓ ሓንቲ እኒኣ። ኣብ ገዛኹም ትሰርሕሉ ብባኮ ቆሪፅኩም፣ ከምዚ ትሪእዎ ኣለኹም ባኮ ቆሪፅኩም፣ ኣምፑል ገዚእኹም ኣብ ውሽጡ ኣሉሚኒየም ብምግባር ብደገኡ ከዓ ምንታይ ከንፀባርቐልኩም ፃዕዳ ነገር ወረቀት ወይ ድማ ጨርቂ ብምግባር ትሰርሑ ትኽእሉ ኢኹም ማለት እዩ። ካብኡ ኣነ ንባዕለይ እውን ዝጥቀመሉ ባዕሉ እዩ ማለት እዩ። ሳልሳይ ከዓ ማይክ ድምፅና ጥርት ኢሉ ክስማዕ ዝሕግዘና እዩ። ሰለስተ ዓይነት ማይክ እኒኦ፣ ዋየር፣ ዋየርለስ እና ብስልክኹም ትጥቀሙ ትኽእሉ ኢኹም፣ ክትገብሩ ትኽእሉ ኢኹም። ወይ ድማ ሓንቲ ናይ ቀላል ኣሰራርሓ ኣብ ገዛኹም ብዝርከብ ኤርፎን ብምጥቃም ላዕላይ ገመድ ብምቑራፅ ላዕላይ ካብኡ እንታን ኣብ መቺ እንታን ክኾነልኩም ስፖንጂ ትገብርሉ ኣለኹም ማለት እዩ። ስፖንጂ ብምግባር ኣብ ላዕላዩ ካብኡ ድምፂ ይስርሐልኩም ኣሎ ማለት እዩ። ኣነ ባዕለይ እውን ዝወዝነ ማይክ ብኡ እየ ሰሪሐዮ ማለት እዩ። እዚ ሓምሻይ ከዓ ኤዲቲንግ ኣፕ እዩ። ኤዲቲንግ ኣፕ ያው ከዚ ኣብ ኣነ ዝጥቀመሉ ኣብ ሞባይል ዝሰርሕ ብኩሉ ቪድዮ ዝባዕሉ ኣብ ሞባይል ኤዲቲንግ ዝገብሮ ማለት እዩ። ዝጥቀመሉ ከዓ ኣፕሊኬሽን ከም ካፕከት፣ ፕሪሚየር ፕሮ፣ ኣፍተር ኢፌክት ይጥቀም እየ። ጀመርቲ ተኾንኩም ሪኮመንድ ዝገበርኩም ካፕከት ሪኮመንድ ዝገበርኩም፣ ፋሚሊያር እዩ፣ ቀሊል ንዝገብሮ። እንድሕር ዳሕና ተኾንኩም ትጥቀሙ ትኽእሉ ተኾንኩም ከዓ ኤዲት ከም ፕሪሚየር ፕሮ እና ኣፍተር ኢፌክት ምጥቃም ትኽእሉ ኢኹም ማለት እዩ። ሳክሰስፉል ንምኳን ዝሕግዘና ከዓ ኮንሲስተንሲ እዩ። ኮንሲስተንሲ ክህልየካ እኒኦ። ኣብ ሰዓትካ ትውስድ ነይካ። ከዚ ኣብ ሰሙን ከዚ ንኣብነት ሶኒ እና ረቡዕ ትፖስት ተኾንካ ሶኒ እና ረቡዕ ኣብ ሰዓትካ ብምብሳት ብተደጋጋሚ ታይምካ ትሕሊ ነይካ ማለት እዩ፣ ዩቱብ ንክሕግዘካ። ካብኡ ከዓ ዝተፈላለዩ ካተጎሪ እኒኦ፣ ክልተ ዓይነት ካተጎሪ እኒኦ፣ ፌስ እና ፌስለስ። ፌስ ተኾንኩም ነምዚ ኣነ ዝገብሮ ኣለኹ ብገፀይ ዘረድኹም ፌስ ይበሃል። ፌስለስ ተኾይኑ ከዓ ብለይ ገፅ ማለት እዩ። ከዓ ድምፂ ጥራይ ብምቅዳሕ። ፌስ ብገፅኩም ትገብሩ ተኾንኩም ዝኾነ ግን ካሜራ ጥርት ዝበለ ክኾን እኒኦ። ኤዲቲንግ ኣብ ፌስለስ ላይት ገለ ኣየድልየኩም እዩ። ኤዲቲንግ ኣብ ክበዝሕ እኒኦ ብኡ ልክዕ ማለት እዩ። ኤዲቲንግ ክበዝሕ እኒኦ። ያው ሎማዓንቲ ምስ ተይለኩም ይኣክል እዩ። ቀፃሊ ሓሙሽቲኦም ዓይነታት ሒዘኩም ክመፅእ እየ። ሰብስክራይብ ብምግባር ቀፃሊ ቪድዮ ንክበፅሐኩም ይግበሩ። ላይክ ብምግባር ንዓይ ኣበረታትዑኒ። ኣብ ቀፃሊ ስለ ንገናኝ ሞቾ።